ሰላም ዝኸበርኩም ተኸታተልቲ እዚ መደብ እዚ፣ ከመይ ትኾኑ? ንሎማዓንቲ ሒዘልኩም መፂአ ዘለኹ ድማ HTML ብትግርኛ ሞባይል ፓርት 9 እዩ። ንሎማዓንቲ ዘምፀልኩም ድማ ብዛዕባ ቴብልስ እዩ። ቴብልስ ሕጂ ቴብል ከመይ ጌርና ንሰርሕ? ሕጂ መጀመርታ ንገብሮ ቴብል ኢልና ንኸፍት ኢና። እዚ ቴብልስ እዚ ሕጂ ሎካሊ ቴብል ትብል ስኒፐት ንገብራ። ኣብዚ ሕጂ ባዕሉ ሂብና ኣሎ። ኣብዚ ኣውቶማቲካሊ ቦርደር እዩ። እዚ ሕጂ ድሓን ቦርደር ይፅዓና። ሕጂ ቴብል እዚኣ ጌርና ኣለና። መጀመርታ ቴብል ከምዚኣ ጌርና ንኸፍት ኣለና። ብድሕሪኡ ኣብዚ TR ኢልና ንኸፍት ሓደ እውን ስናይፐር ማለት እዩ። እዚኣ ከምዚኣ ጌርካ TR ኢልካ ትኸፍት። ዋላ እቲ ቴብል ዘየለ TR ኢልካ ኖርማል ፃሕፍ ክትፅሕፍ ትኽእል ኢኻ። ግና ቴብል ተጌርካዮ ፅቡቕ ማለት እዩ። ኣብዚ ድማ TD፣ TD ሕጂ እቲ ኣገዳሲ ማለት እዩ። TD ሕጂ ኣብዚኣ ዝደለኻዮ ፃሕፍቲ ትፅሕፍ ማለት እዩ። ዋላ ካልኣይቲ TD ከዓ ክገብር፣ ሶሪ፣ TD ስናይፐት ከምኣ ድማ ሓሳብ ከይተገብር እየ። TD ስናይፐት። ኦኬ፣ ሕጂ ሰለስተ ገይረ ኣለኹ እዚኣ ማለት እዩ። ሕጂ ሓሓንቲ ክፅሕፈለን እሞ፣ እዚ ሕጂ እንታይ ይብሎ? ፈርስት ኔም፣ ፈርስት ኔም ኢለ ኣለኹ። እዚኣ ፈርስት ኔም ኢለ ኣለኹ። ኦኬ፣ ላስት ኔም ኢለ ድማ ክብላ፣ ላስት ኔም። ኦኬ፣ እዚኣ ኸዓ ኤጅ ክብላ ወይ ድሓን ጀንደር፣ ጀንደር። ሕጂ እዚኣ ገይረ ኣለኹ። ሕጂ ራን ንብላ ንርኣያ። ኣብ ሓንቲ መስመር ኩለን ክመፃለይ ኣለወን። ኦኬ፣ ፈርስት ኔም፣ ላስት ኔም፣ ጀንደር። ሕጂ መፂለ ኣሎ። ኦኬ፣ ሕጂ እንታይ ንገብር? ኣብዚ ቦርደር ነኸፍት ማለት እዩ። ቦርደር ሕጂ ኣብዚ ቦርደር ኢና፣ ቦርደር ኢኳልስ ቱ ባዕልና ኢና ንፅሕፎ። ቦርደር ሕጂ 1 ጌርናዮ፣ 1 ጌርናዮ። እዚ ሕጂ ራን ንብሎ። ሕጂ ርአ ቦርደር ክህልዎ እዩ ማለት እዩ። ሕጂ ትሪእዎ ኣለኹም ዶ? ቦርደር እንታይ ኮይኑ ኣለዎ። ሕጂ እዚ ኣብ ሓደ መስመር ትገብሮ ተደሊኻ እዩ። ሕጂ ኣብ ካልኣይ መስመር ክትገብር ተደሊኻ እዛ TR ሕጂ ሓንቲ መስመር ኣብ ቀዳመይቲ መስመር ማለት እዩ። ካልኣይቲ መስመር ድማ TR ኢልካ ድማ ትኸፍት ማለት እዩ። TR ኣብዚ እውን TD ኢልካ ሕጂ TD ስናይፐር። ኣብዚኣ ድማ እንታይ ንብል? ኦኬ፣ TD ኢና ኣለና። ኣብዚኣ ፈርስት ኔም ጆን ኢለ ኣለኹ። ጆን። ኦኬ፣ ድማ ካልኣይ TD ኢለ ስናይፐር ጆን ኣብርሃም ንብሎ። ኣብርሃም። ኦኬ፣ ሜል ድማ ንብሎ። TD ሜል፣ ሜል ኢለ እዚኣ ሕጂ ወዲአ ኣለኹ። ሕጂ ንርኣዮ። ሕጂ ኩሉ ሓደ ይኸውን። ሕጂ ፈርስት ኔም፣ ላስት ኔም፣ እዚ ሕጂ ክፈላለዩ ተደሊኻ ሕጂ ኣርእስቲ ንኣብነት ሕጂ ፈርስት ኔም ገለ ኣርእስቲ ስለ ዝኾነ እንታይ ንገብሮ? TH ኢና ንገብሮ። TH፣ TH፣ TH ኩሉ ንገብሮ ማለት እዩ። TH፣ TH ጌርና ኣለና። ኦኬ፣ ሕጂ ራን ንበሎ። ሕጂ እንታይ ኮይኑ? እቲ ፈርስት ኔም ሕጂ እንታይ ኮይኑ? ዕብይ ዝበለ። ተደሊኻ እውን ኮልስፓን እዚ ሕጂ ትብሎ ትኽእል እዚኣ። ሕጂ ኮልስፓን እዚኣ ትብላ። ኣብዚ እንታይ ትገብር? ኮልስፓን ሕጂ እዚኣ ናይ ክልተ ክትሕዝ ተደሊኻያ፣ ተይካያ እዚኣ ሕጂ ናይ ክልተ ቦታ ክትሕዝ እያ ማለት እዩ። ናይ ጆንን ኣብርሃምን። ፈርስት ኔም ሕጂ ጆንን ኣብርሃምን ኣብ እንታይ ኮይነን? ኣብ ፈርስት ኔም ኮይነን ኮልስፓን 2። ሕጂ እዚ ኮልስፓን 3 ተገይረዮ ንኩሉ ክሕዞ እዩ ማለት እዩ። ጆን ኣብርሃም ሜል ትብል ሕጂ ንኩለን ክሕዘን እዩ። ትሪእዎ ኣለኹም ከምዚኣ ገይሩ ሒዝወን ኣሎ ማለት እዩ። ኣብዚ እውን ከለር ትገብረሉ ትኽእል ኢኻ። ሕጂ እዚ ከለር፣ ስታይል ኢልና ኢና ንኸፍቶ፣ ሶሪ፣ ስታይል ከለር ባክግራውንድ ድሓን ንገብሮ። ባክግራውንድ ከለር፣ ሶሪ፣ ኣብዚ ጌጋ ኣሎ ገይረ ኣለኹ። ግራውንድ ከለር ኢለ ኣለኹ። ሬድ። ኦኬ፣ ራን ንበሎ። ሕጂ ባክግራውንድ ከለር ሬድ ክኾነለይ። ኦኬ፣ ሕጂ ኣውቶማቲካሊ ከለር ሬድ ኮይኑ ማለት እዩ። ከምኡ ጌርና ሕጂ እውን ንቕይሮ ንኽእል ኢና ማለት እዩ። እዚ ሕጂ ኮልስፓን 3 ዘሎ ሌባለ ኣብዚ ሕጂ ቦርደር እውን ንገብረሉ ንኽእል ኢና። ክቕበሎ ድዩ እስኪ ንርኣዮ ዋላ ቦርደር፣ ቦርደር ኢልና፣ ሶሪ፣ ቦርደር 1 ንበሎ እስኪ። ወይ 0፣ ቦርደር 1 ተገይረ ከምኦም ዘለዎ 0 ንገብሮ ኢና። 0 ኣይመፅን ዘሎ ሕጂ በቲ ተኣዚዙ ስለ ዘሎ ኣውቶማቲካሊ ማለት እዩ። እዚ ሕጂ TH ኖርማሊ ከምዚ ጌርኩም ሕጂ ናይ ቴብልስ ሕጂ ክትሰርሑ ትኽእሉ ኢኹም። ቴብልስ ከምዚ ጌርኩም ክትሰርሑ ትኽእሉ ኢኹም። ዋላ ኣብዚ ሕጂ እዚ TD ዝብል ዘሎ እዚ ሕጂ ጆን፣ እዚ ጆን ኣሎ። እዚ ሕጂ ከምዚ ፈርስት ኔም ገለመለ ዝኾነ ናይ ክላስ ገለመለ ክትሰርሑ ብኸምዚ ብቐሊሉ ክትሰርሑ ትኽእሉ ኢኹም ማለት እዩ። ንሎማዓንቲ ዘምፅእኽዎ እኹል ኢለ ይሓስብ። ክሳብ ኣብ 10ይ ክፋል ንራኸብ። ክሳብ ሽዑ ዝኾነ ሕቶ ገለ ተልዩኩም ኮመንት ጸሓፉለይ። ኣነ ኸዓ ንሕቶታትኩም ክምልስ ድሉው እየ። ፕሊዝ ሳብስክራይብ፣ ላይክ፣ ሼር ንብል። ክሳብ ኣብ 10ይ ክፋል ንራኸብ። ሰናይ ቅንያት።